ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ከመይ ሓዲራትኩም? ቅድሚ ፕረዘንቴሽን ምእታወይ፣ ነዚ መድረኽ ዘዳለወ ካቢኔ ሴክሬታርያት ዘይምእኩል ምሕደራን ዲሞክራታይዜሽንን፣ ኣነ እውን ከምቲ ሞደሬተር ዓንቶ ዝበሎ ዓብዪ ክብሪ ኣለኒ። ድምፀይ ይስማዕ ድዩ? ካብኡ ብምቕፃል፣ ናብዚ መድረኽ እዚ ንኽንመያየጥ ዝመፃእኹም መናእሰይ፣ እንኳዕ ደሓን መፃእኹም። ንዓኻትኩም እውን ዝለዓለ ክብሪ ኣለኒ። ካልኦት ዕዱማት ኣጋይሽ እውን ከምኡ። እዚ ርእሲ እዚ ግደ መናእሰይ ኣብ ኩለ መዳይ ዳግመ ሕውየት ዝብል፣ ዋና ትኹረት ከይዲ ለውጢ ፖለቲካል ኢኮኖሚ ትግራይ ማእኸል ገይረ ዘቕርቦ እዩ። እንተኾነ ከቕርብ እንተለኹ ንዓኻትኩም ንምምያጥ ዕድል ንኽህበኩም መበገሲ ክኸውን እምበር፣ ኣብዚ ጉዳይ ብሶሽዮ ኢኮኖሚክ ዝምልከት ኤክስፐርቲዝ እውን የብለይን፣ ግን ኣብዚ ብዙሓት ስለ ትህልዉ ኣብቲ ሓሳብ ምምያጥ ክተብስልዎን ክተስፍሕዎን ስለ ትኽእሉ ብዙሕ ኣየጸግምን ዝኸውን ኢለ ኣብ ቀረባ ስለ ዝጸናሕኩ ዝወሰድክዎ ኣሳይመንት እዩ። ካብኡ ብተወሳኺ ዳግመ ሕውየት ማእኸል ዝገበረ ኢልና ዋላ ነምፀዮ እቲ ርእሲ። ኣብዚ ግን ዝርዝር ናይ ሕውየት ፕሮግራማት ገለ ኣይኮንኩን ከቕርብ። ኣብ ከይዲ ናይ ሕውየት ትግራይ መናእሰይ ዝህልዎም ኣስተዋፅኦ ከም ዝፍለጥ ኮይኑ፣ እቲ ዋና ኣነ ኣብዚ ከቕርቦ ዝሓሰብክዎ ግን ብመንፅር እቲ ከይዲ ሕውየት መናእሰይ ክህልዎም ዝኽእል ድልውነትን ፖለቲካዊ ተወፋይነትን ከምኡ እውን ሞያውን ቴክኒካውን ዓቕምታትን ዝምልከት፣ ኣውራ ተዋሳእትን መራሕትን ክኾኑ ብዘግብር ኣገባብ እንታይ ኢና ክንገብር ዘለና ዝብል እየ ማእኸል ገይረ እምበር ኣብ ዝርዝር ናይ ዳግመ ሕውየት ፕሮግራማት ኣይኮንኩን ክዛረብ፣ ክትርድኡለይ ስለ ዝደለኹ እየ። እሞ እቲ ኣቀራርባይ መእተዊ፣ ሕፅር ዝበለ መእተዊ ኣለኒ። ካልኣይ ብመናእሰይ ዝተመርሑ ስርዓታዊ ለውጥታት ዓለምን ከባቢናን ዝምልከት፣ ናይ መናእሰይ ናይ ቃልሲ ኣድማዕነት ብርኩ ንምርዳእ ክጥዕም ምእንቲ በብዘለናዮ ዝተፈላለየ ሓበሬታ ክህልወና ዋላ ዝኽእል እንተኾነ ነዚ መድረኽ ብዝምጥን ግን እክብ ዝበለ ናይ ዓለምን ከባቢናን ተመክሮ ዝቐረበሉ ሴክሽን ኣሎ ማለት እዩ። ሳልሳይ ከባቢያውን ዓለም ለኻውን መትከላት ምብቃዕ መናእሰይ፣ ዮውዝ ኢምፓወርመንት ዝበሃል ኣብዚ ኮንቴክስት እዚ፣ ከም ትግራይ ከም ሃገር እውን ኢትዮጵያ፣ ኣፍሪካ ወይ ከዓ ሕቡራት መንግስታት ዘለዎም ፕሪንስፕላት እንታይ ይመስል፣ ኣብ ሕድሕዶም ዘሎ ኣፈላላይ፣ ኣንሕና ኣብ ምንታይ ብርኪ ከም ዘለና ብዘርኢ ዝቐረበ እውን ኣሎ። ራብዓይ ግደ መናእሰይ ኣብ ጠለብ ፖለቲኮ ኢኮኖሚያዊ ለውጢ፣ ሕዚ እውን ትግራይ ማእኸል ገይረ ማለት እዩ። ኣብዚ መናእሰይ ከም መሳርሒ ፖለቲካዊ ለውጢ ክኾኑ እንተለዉ እንታይ እዩ ዝመፅእ? መናእሰይ ከም መራሕቲ ፖለቲካዊ ለውጢ ክኾኑ እንተለዉ እንታይ ዝሐሸ ዕድላት ይፈጥር ዝብል፣ ኣብ መወዳእታ ድማ ሒዝናዮ ክንከድ ዝግብኡና ነጥብታት ዝሓዘ መደምደምታ ኣለኒ። መጀመርያ ኣብቲ መእተዊ ዕድመን ፖለቲካዊ ኣድማዕነትን፣ ኤጅ ቨርሰስ ፖለቲካል ኢፌክቲቭነስ ዝብል፣ ከም መርኣዪ ገይረ እየ እቲ መእተዊ ኣምፅኤ ዘለኹ። ኣብዚ እቲ ዝፍለጥ ሓቂ ተፈጥራዊ ይኹን ሳይነሳዊ ሓቂ ከም ዘሎ ኮይኑ፣ በተሓሳስባ ደረጃ ግን ኮንቴክስቹዋሊ ዕድመ ጥራሕ ኣይኮንኩን ሪፈር ዝገብር ዘለኹ እዚ ማለት እዩ። ሓፈሻዊ መግለፂ ናይ ዕድመ ቨርሰስ ኣድማዕነት ግን ንኣብዝሓ ብዝገልጽ ኣገባብ የቕሪበዮ እምበር፣ ንዓበይቲ ኣያታት ወለዲ ዘለኒ ክብሪ ሕልው እዩ ማለት እዩ። መናእሰይ እውን፣ ብፍላይ መናእሰይ ትግራይ ኣብኡ ዘለና ነገር ዝፍለጥ እዩ፣ ሶሊድ እዩ። ነየታትና ንወለድና ከመይ ከም እነኽብር ግን ብመንፅር ከይዲ ለውጢ ክንሪኦ ስለ ዝደለኹ ኣብ ዕድመ ዘሎ ዕድልን ብድሆን ከርኢ ደልየ እየ ኣምፅአዮ ዘለኹ ማለት እዩ። ስለዚ ብሓፈሻ ኣብዚ መናእሰይ ክንብል ተለና መንእሰይ መን እዩ ወይ መን እያ ዝብል ዓለም ለኸ ትካላት ኣብዝሓ ዝቕበልኦ ናይ ዕድመ ክልል ካብ 15 ክሳብ 35 ዝብል እዩ። እዚ ብኩሉ ፆታ ዘለዉ ማለት እዩ። ያው ኣነ እውን ሕልፍ ኢለ እየ ዘለኹ፣ ካብታ መንእሰይ ሬንጅ ወፂአ ኣለኹ ማለት እዩ። ከምዚ እንተኮይኑ ናብ 40 ይፅጋዕ ስለ ዘለኹ፣ ግን እንተኾነ፣ 40 is the oldest age of youth ዝብል እውን ኣሎ። ስለዚ እሱ መሰረት ገይረ እየ ዘቕርብ ዘለኹ እምበር በዛ ሬንጅ እዚኣ እንተኮይና ኣነ እውን ኣይግበአንን ከቕርብ ማለት እዩ። ስለዚ ናብ ትግራይ ኮንቴክስት ንመፅእ ተለና መናእሰይ ብምባል ዝተፈላለዩ ክፋላት ሕብረተሰብ እውን ኣድረስ ክንገብር። ኣብዚ ናይ መንእሰይ ክሊ ዕድመ ምሁር ኣሎ፣ ደቂ ኣንስትዮ ኣለዋ፣ ተጋደልቲ ብኣና ብፍላይ ከዓ ዓብዪ ትኩረት ክንገብረሉ ዝግበአና ክፋል ሕብረተሰብ፣ ተጋደልቲ ኣለዉ፣ ነጋዶ ኣለዉ፣ ሓረስቶት ኣለዉ፣ ሰራሕተኛታት መንግስቲ ኣለዉ፣ ሸቃሎ፣ ሰብ ሞያ፣ ወነንቲ ደኣንት ወዘተ። ነዚ ኩሉ፣ ኣብ ክሊ እዚ ዕድመ እዚ ዘሎ ዝተፈላለየ ክፋል ሕብረተሰብ ማእኸል ገይረ እየ ከቕርብ ማለት እዩ። ሶ መሪሕነት ሓዱሽ ወለዶ ዝህልውዎም ባህርያት ወይ ዘለውዎም ጭቡጥ ባህርያት ብሓፈሻ መግለፂኦም እንታይ እዩ ዝብል፣ ሓደ ባህጊ ወይ ተግባር ፈጠራን ለውጥን ዝንፀባረቐሎም እዮም። መናእሰይ ስታተስኮ ናይ ምቕያር ድሌት እዩ ዘለዎም። ኣብ ዝተለመደ ነገር ክነብሩ ኣይደልዩን። ስለዚ ስታተስኮ ቻለንጅ ይገብሩ እዮም ኩሉ ሻዕ። ለውጢ እዮም ዝጠልቡ። ካልኣይ ኣማታይ ዝኾነ ኣረኣእያ ኣለዎም እዩ። ፎርዋርድ ቲንኪንግ ዝዓብለሎ ኣረኣእያ፣ ኩሉ ሻዕ ሓደሽቲ ሓሳባት ናይ ምምፃእ ድሌት ወይ ተግባር ኣለዎም እዩ። ብሳልሳይ ደረጃ ዝለዓለ ሓላፍነት ይወስዱ እዮም። ሪስክ ቴከርስ እዮም መናእሰይ። ካልእ ብተፈጥራዊ መዳዩ ኣኽኣሊ ኩነታት ኣካላውን ኣእምሮኣውን ጥዕና ኣለዎም። ንጡፍ ኣጠቓቕማ ቴክኖሎጂን ማሕበራዊ ሚድያን ስለ ዘለዎም ኮምፒቲቲቭ እዮም። ከምኡ እውን ፖለቲካዊ ምትእስሳሮም ሞር ኦር ለስ ውሱን እዩ። ብዙሕ ግዜ ቴክኖክራትስ እዮም። ኣብ ናብራ ምቕያርን ምዕባለ ምርግጋፅን ትኹረት ይገብሩ። ስለዚ በቲ ነባር ፖለቲካዊ መሪሕነት ወይ ኤስታብሊሽመንት ንብሎ ኣውትሳይደርስ ተገይሮም እዮም ዝረኣዩ። ኣብ ዝተደለይዎ ዝፅውዑ እምበር ንሳቶም ተሳተፍትን ወሰንትን ከም ዝኾኑ ኣይወስድን እቲ ኤስታብሊሽመንት። ዋላ መናእሰይ እውን ብዙሕ ግዜ ንባዕልቶም ኣብቲ ጉዳይ ንሱ ክነጥፉ ብዙሕ ዝንባለ ዘለዎም ኣይትርእን፣ ውሑዳት እዮም። እዚ ፖለቲካዊ ተሳትፎኦም እውን ወይ ምትእስሳሮም እውን ውሱን እዩ ማለት እዩ። ብፖሊሲ ደረጃ መናእሰይ ዝሕዝዎ ናይ ፖሊሲ ትኹረት ብዙሕ ግዜ ኣብ ማዕርነት፣ ፍትሒ ትኹረት ዝገበረ እዩ። ሓለዋ ከባቢ ከረጋግፁ ይደልዩ እዮም። ብዙሕ ግዜ ናይ ኢንቫይሮንመንታል ፕሮቴክሽን ኣክቲቪስትስ ተሪኢኹምዎም መናእሰይ እዮም። ፈጠራን ቴክኖሎጂን ትኹረት ይገብሩ፣ ይፈትዉ። ካልእ ብሄራዊ ውሕስና ዝምልከት ወይ ናሽናል ሴኩሪቲ እንብሎ ብተዓፃፃፋይ ዲፕሎማሲ ክመርሕዎ እዮም ዝደልዩ። ልዝብ እዮም ዝመርፁ። ፍትሓዊ ክፍፍል ሃፍቲ ክህሉ እውን ይቃለሱ እዮም። ብዙሕ ግዜ ተቓለስትን ጠራዕትን እዮም ኣብዚ ጉዳይ እዚ። ብዓብዩ ከዓ ስርዓታዊ ለውጢ ይጠልቡ እዮም። ኩሉ ሻዕ ስርዓት በብእዋኑ ብዝጠልቦ መንገዲ እናተቐያየረ ክኸይድን ባህርያውን ተፈጥራውን ስለ ዝኾነ፣ እዚ ከዓ ብዙሕ ግዜ ብመናእሰይ እዩ ዝለዓል ወይ ዝብገስ። ኣብቲ ምምርሑ ጸገም ክህልዎ ዋላ እኳ እንተኸኣለ፣ ኣበጋግስኡ ግን ብዙሕ ግዜ ካብ መናእሰይ እዩ። ኣብ ነባር ወለዶ መሪሕነት ዝረኣዩ ተደጋገምቲ ባህርታት ብሓፈሽኡ፣ ሓደ ተለምዶ ዓቃባይ እዩ ነባር መሪሕነት፣ maintainer of the status quo። ዘብዐኛ እዩ ነቲ ስታተስ ኮ፣ ክንካእ ኣይደልን። ዓብዪ ሓጹር እዩ ዘለዎ። ኩሉ ዓይነት ዋጋ እዩ ዝኸፍል ነቲ ስታተስ ኮ ንምሕላው። ብባህሪኡ ስታተስ ኮ ግን ክልወጥ ኣለዎ እዩ። ማለት ስታተስ ኮ ንዘለኣለም ክነብር ከም ዘይኽእል ንፈልጦ ኢና። ያው ኤክስፔሪየንስ ናይ ዓለም እውን እዩ። ግን ከም ትኽክለኛ ካሊእ ባህሪ፣ ከም ልሙድ ካሊእ ባህሪ ከዓ እንደገና ስታተስ ኮ ሱቕ ኢሉ ኣይቕየርን። ቻለንጅ ኣለዎ። ልክዕ እዚ መንደቕ እዚ ክንደፍኦ ተለናስ ብልክዑ ብቲ ንደፍኦ ልክዕ ሪኣክሽን ከም ዝህበና ከምኡ እዩ ስታተስ ኮ። ስለዚ ተለምዶ ዓቀብቲ እዮም ነባር ወለዶ። ካሊእ ብሕሉፍ ስራሕቲ ዝተጸልወን ኣብ ናይ ሓጺር ግዜ ትልምታት ዘተኩርን እዩ። ሩቲን ፎከስ እዩ። ምኽንያቱ ኣብ ሓደ እዋን ዘረጋገጾ ራእይ ሒዙ ይቕጽል ስለ ዘሎ፣ ኣብቲ ዝተረጋገጸ ስታተስ ኮ ኮይኑ ስለ ዝነብር ዘሎ፣ ካሊእ ሓድሽ ፊቸር ኣይምነን፣ ክመጽእ እውን ኣይጽዕርን። ስለዚ ኣብቶም ዝተለመዱ፣ ኣብቲ ስታብሊሽ ዝተገበረ ስታተስ ኮ ኮይኑ ደይ ቱ ደይ ኣክቲቪቲ ናይ ምስራሕ ድሌት እዩ ዘለዎ። ዓበይቲ ሓደሽቲ ነገራት ከምጽእ ኣይደልን፣ ናብ ጻዕሪ ክኣቱ ኣይፈቱን። ሳልሳይ፣ ዓርስኻ ምድሓንን ኣዝጋሚ ውሳነን፣ ሪስክ ኣቨርሲቭነስ ይበሃል። ስለዚ ንባዕሎም ምሕላው እዩ፣ እቲ ስታተስ ኮ ምሕላው እዩ። ኣብቲ ስታተስ ኮ እቲ ነባር መሪሕነት እዩ ዘሎ። ስለዚ ንባዕሉ ምሕላው እዩ። ነቲ ስታተስ ኮ ምሕላው ማለት ንባዕሉ ምሕላው እዩ። ለውጢ ክመጽእ እንተኾይኑ እዩ ሪስክ ዝመጽእ። ስለዚ ሪስክ ኣይወስድን። ሪስክ ፕሮቴክት እዩ ዝገብር። ኣቨርሲቭ እዩ። ከምኡ እውን ድሩት ኩነታት ኣካላውን ኣእምሮኣውን ጥዕና ኣለዎ። እዚ ተፈጥራዊ እዩ። ዕድመ ብዝወሰኸ ቁጽሪ ናይ ጥዕና ጸገማት ኣሎ፣ ስኳር ኣሎ፣ ደም በዝሒ ኣሎ፣ ናይ ጭዋዳ ምድኻም ኣሎ፣ ዘይምትዕጽጻፍ ኣሎ፣ ዘይምጉያይ ኣሎ። ብኡ ልክዕ ናይ ጭዋዳ ጥራሕ ኣይኮነን፣ ናይ ኣእምሮ ምዝሓል እውን ኣሎ እዩ። ኣልዛይመር ብዙሕ ግዜ ኣብ ዓበይቲ ሰባት እዩ፣ ምርሳዕ ኣሎ እዩ። ስለዚ እንተነኣሰ እንተነኣሰ ናይ ትማሊ ዘይተስታውስ እንድሕር ኮይካ ክትመርሕ እውን ኣሸጋሪ እዩ፣ ክትትልም እውን ኣይትኽእልን። እዚ ዝብል ዘለኹ ከምቲ ዓንተቦ ዝበልክዎ ሓፈሻዊ መግለጺ ስለ ዝኾነ እዩ። ዳይናሚክ ዓበይቲ መራሕቲ የለውን ማለት ኣይኮነን። ስሩ ነተሓሳስባ እቲ ዕድመ እውን ካርና ዝግድቦ ከም ዘይኮነ እውን ሓደ ሓደ ሳይንስ ኣብዚ ጉዳይ ዘጽንዑ ይዛረቡ እዮም። ግን ሓፈሻዊ መግለጺኡ ግን እዚ እዩ። ተፈጥሮ ክንክሕድ ስለ ዘይንኽእል ማለት እዩ። ከምኡ እውን ቴክኖሎጂን ማሕበራዊ ሚድያን ምፍራሕ፣ ንዝነጥፉ እውን ሳንሱር ምግባር፣ ሎርድስ ኦፍ ሰንሰርሺፕ እዮም። ምኽንያቱ እዚ ሓድሽ ነገር ስለ ዘምጽእ፣ ከምቲ ዓንቶ ዝበልናዮ ሓድሽ ነገር ከዓ ይፈርሕ እዩ እቲ ጉዳይ። ካሊእ ሰፊሕ ፖለቲካዊ ምትእስሳር ኣለዎ። በቲ ነዊሕ ግዜ ዝመፁሉ መንገዲ ምኽንያት ሰፊሕ ናይ ፖለቲካ ምትእስሳር፣ ኔትወርኪንግ፣ ብጣዕሚ ዓንተር ዝኾነ ኔትወርክ ናይ ምምስራት ካፓቢሊቲ ኣለዎ፣ እናሃነፁ ዝመፅዎ ነገር ይህልዎም። ስለዚ በዚ ኔትወርክ ኣቢሎም እቲ ስታብሊሽመንት ይሕልውዎ እዮም። ጋርዲያንስ ኦፍ ስታብሊሽመንት። ናይ ፖሊሲ ትኹረቶም ክንርኢ እንተለና ብሓፈሻ ኢኮኖሚያዊ ውሕስና ገዛእቲ እዩ ዘረጋግፅ። ናይ ዜጋታት ኢኮኖሚያዊ ውሕስና ኣይኮነን። ጭርሖኦም ግን ህዝቢ እዩ። ባይ ዘ ወይ We the people፣ we the people እዩ እቲ ጭርሖ። ኢንፋክት ግን እቲ ናይ ኢኮኖሚ ውሕስና ኣብ ገዛእቲ ዘተኮረ እዩ። ኣብ ገዛእትን ቤተሰብ ገዛእትን ሓሻኽርን ዘተኮረ እዩ ዝኸውን። ብሄራዊ ውሕስና ዝምልከት ብመንፅር ረብሓታት ገዛእቲ እዮም ዝርእይዎ። ከይዳ ከይዳ ንረብሓ ገዛእቲ ብዝዕልም ብዘረጋግፅ መንገዲ እዮም እቲ ሕብረተሰብ ዘለዓዕልዎ። ናብቲ ድሌቱ ኣትዮም እዮም ዘለዓዕልዎ ማለት እዩ። ፋይናሊ ግን ናብቶም ናይ ገዛእቲ ረብሓ ብዘረጋግፅ ኮይኑ ኢኻ ትረኽቦ ማለት እዩ። ስለዚ ብሄራዊ ረብሓ እውን እንተኾነ ዝተጨርበረ እዩ። ማኒፕሌትድ ብሄራዊ ረብሓ እዮም ዝነግሩኻ። ኣብ ነባራት ክብርታት ምሽካል፣ ምምሕያሽ ክብርታት ዘይምፍቃድ። ማለት ክብርታት ማለት ኣብ ሓደ እዋን ኣወንታዊ እዮም ወይ ሓቂ እዮም። ኣብ ዝኾነ እዋን ግን ክቕየሩ ወይ ክመሓየሹ ዘለዎም ኣለዉ። ንኣብነት ሰብኣውነት፣ ሰብ ምኽባር ኣብ ዝኾነ እዋን ክቕየር ዝግብኦ ክብሪ ኣይኮነን። ወለድኻ ክድረሩ እንተለዉ ቅራረት ሒዝካ ክሻብ ንሳቶም ዝጸግቡ ምብራህ ግን ኣብ ዝኾነ እዋን ክብሪ እዩ። ሕዚ ግን ክብሪ ኣይኮነን። ዝሐሸ ምግቢ ንዓበይቲ ንወለዲ ምቕራብ ኣብ ዝኾነ እዋን ክብሪ እዩ ነይሩ። ንቆልዑ ወይ ተረፍ ወይ ኣይበልዑን ወይ እቲ ንኣካላቶም ህንፀት ዝጠቅም ምግቢ ኣይኮነን ዝቐርበሎም። ከምኡ ምግባር ክብሪ ነይሩ ኣብዚ ናይ መሳፍንቲ ግዜ። ሳይንቲፊካሊ ግን ሮንግ እዩ። ሕዚ ክብሪ ኣይኮነን። ምክንያቱ ሳይንስ ኣንቂሑና ስለ ዘሎ። ስለዚ ከምዚኦም ዝበሉ ንምምሕያሽ እውን ዝፈቅድ ኣይኮነን። ሓለዋ ስልጣን ቀውሲ ኣብ ምእላይ እውን ዝለዓለ ናይ ሓይሊ ተመክሮ ኣለዎ። ናይ ሓይሊ ኣጠቓቕማ ተመክሮ እዩ ዘሎ። ናይ ልዝብ ተመክሮ ኣይኮነን ዘሎ። ካብ ንዘራረብ ንግጠም እዩ ዝብል። ኣብዚኣ ሓደ ሄርበርት ሁቨር ዝበሃል መበል 31 ናይ ኣሜሪካ ፕሬዚደንት ዝነበረ ዝበላ ነገር ኣላ። Older men declare war, but it is the youth that must fight and die. እዚ ማለት ኩሉ ሻዕ ክውገዝ ዘለዎ ማለት ኣይኮነን። እቲ ኣቀራርባ ናይ ግድን እዩ። ናሽናል ሴኩሪቲ እንድሕር ተደፊሩ መንእሰይ ወፊሩ ክከላኸል ግድን እዩ። ግን ብዓፀበ ቀለለ ዋር ዲክሌር ዝገብሩ ግን እቶም ኣብ ስታተስኮ ዘለዉ መራሕቲ እዮም። ኮሽ ብዝበለት ቁፅሪ ኲናት ዝረኣዮም። ስለዚ ምጥንቃቕ የድሊ ዝብል እዩ እቲ ኮንቴክስቱ፣ እቲ መልእኽቱ። እቲ ዝመውት መንእሰይ እዩ። ስለዚ ኲናት ክትእውጅ ተለኻ ብጣዕሚ ክትጥንቀቕ ኣለካ። ነቲ መንእሰይ ናይ ፅባሕ ዕድሉ ብዘውሕስ መንገዲ ክኾን ኣለዎ እቲ ኲናት ማለት እዩ። ናትካ ዕድመ 2 ይኹና 3 ዓመት ንምቕፃል ኣይኮነን መንእሰይ ክረግፍ ዘለዎ እዩ እቲ ኮንቴክስት። ኣነ ካብዚ ክወስዶ ዘለኹ። ናብቲ ቀፃሊ ሴክሽን ክሓልፍ እንተለኹ ብመናእሰይ ዝተመርሑ ስርዓታት፣ ስርዓታዊ ለውጥታት ዓለምን ከባቢናን ኦቨርቪው ንኽህልወኩም። ናይ ፈረንሳይ ሪቮሉሽን ኣብ 1789 ብሕታዊ፣ I mean, ሶሪ፣ ብታሕተዋይ ብርኪ ናይ ናብራ ዝነብሩ መናእሰይ ዝተለዓለ ነይሩ ብወሳናይ መልክዑ። ወርኪንግ ሎወር ክላስ ዩዝ ፋክሽን ዝበሃሉ እዮም ኣልዒሎምዎ። ሳንስ ክሎቴ ዝበሃል ጭርሖ ነይርዎም። ንሕና ስረ ኣይተዓጠቕናን፣ ስረ ክንዕጠቕ ኣለና፣ ስረና ኣፍቲሖምና እዮም ዝብል ጭርሖ እዩ። ኣንጻር እቲ ሞናርኪ እዩ። እዚ ምንቅስቓስ እዚ ነቲ ዝነበረ ገዛእ ደርቢ ወይ ዳይናስቲ ናይ ፈረንሳይ ደሓር እኳ ብናፖሊዮን ንኽምለስ ዝተሞከረ ዝነበረ እንተኾነ ክወድቕ ግን ገይርዎ እዩ። ሽዑ ተናእሰ ናይ ለውጢ ሃዋህው ፈረንሳይ ክርእዩ ገይሩ እዩ። ምንቅስቓስ ሲቪላዊ መሰላት ኣሜሪካ እውን ካብ 50 ክሻብ 60፣ 1950 ክሻብ 60 ዝነበረ ናይ ተምሃሮ ምንቅስቓስ ነይሩ። ስቱደንት ነን ቫዮለንት ኮኦርዲኔቲንግ ኮሚቴ ዝበሃል ኣንጻር ዘርኣዊ ኣድልዎ ዝተልዓለ፣ መብዛሕትኦም ጸለምቲ ነይሮም። ኣብ ቤት ትምህርቲ ከይተረፈ ኣድልዎ ይፍጸሞም ስለ ዝነበረ፣ ኣንጻር እቲ ዝነበረ ዘርኣዊ ኣድልዎ ዝተልዓለ ተቃውሞ ነይሩ። እዚ እንታይ ወሊዱ? ኣብ 1964 ሲቪክ ራይትስ ኣክት 1964 ዝበሃል፣ ቮቲንግ ራይትስ ኣክት ዝበሃል 1965፣ እዚኦም ብሓፈሻ ላንድማርክ ሲቪል ራይትስ ዝበሃሉ ክሕገጉ ገይሩ እዩ። ኣሜሪካ ዓብዪ ለውጢ ኣምፂኡ። ካልእ ክንሪኦ ዝደለኽዎ ኣብነት ምንቅስቃስ ጸረ ኣፓርታይድ ደቡብ ኣፍሪካ እዩ። ካብ 70 ክሻብ 90 ዝነበረ፣ ብፍላይ ኣብ 76 ዓመተ ምህረት ፈረንጂ ሶዌቶ ኣብ ትበሃል ጥቓ ጆሃንስበርግ ዘላ ዓዲ፣ ሶዌቶ ኣፕራይዚንግ ዓብዪ ለውጢ ዘምፀአ ማለት እዩ። ብድሕሪኡ እውን ቀፂሉ እዩ፣ ግን እቲ ዋና ዓቕሚ ዝፈጠረ ናይ ደቡብ ኣፍሪካ ናይ ኣፓርታይድ፣ ኣንጻር ኣፓርታይድ ዓመፅ ናይ ሶዌቶ ኣፕራይዚንግ እዩ። ብኸይዲ ስርዓተ ኣፓርታይድ ኣውዲቑ ኔልሰን ማንዴላ እውን ናይቲ ዓዲ ናይ መጀመርያ ጸሊም መራሒ ክኸውን ዝገበረ እዩ። ካልእ ምፍራስ ግድግዳ ምዕራብ ጀርመን ኣብ ሊፕዚንግ ትበሃል ዓድን ካልኦት ከተማታትን፣ ሓንቲ ከተማ እያ እታ ሊፕዚንግ ኣብ ጀርመን፣ ኣብ ናይ ምብራቕ ጀርመን ማለት እዩ። ምብራቕ ጀርመን እዮም ናብቲ ምዕራብ ጀርመን ክንተሓወስ ኣለና ኢሎም ዘልዓልዎ እቲ ዓመፅ ማለት እዩ። ብድሕሪኡ ኣብቲ ከባቢ ንዝነበረ ጠቕላላ ኣብ ጀርመን ጥራሕ ዘይኮነስ ኣብቲ ከባቢ ኣብቲ ዞባ ዝነበረ ናይ ኮሙኒስት ስርዓት ኣብ ምውዳቕ ዓብዪ ተራ ዝተፃወተ ምንቅስቃስ መናእሰይ ነይሩ። ናይ ዓረብ ስፕሪንግ እውን ከም ትፈልጥዎ ኣብ ቀረባ እዋን ስለ ዝኾነ ማሕመድ ቧዕዚዚ ዝበሃል ዕለታዊ ናብርኡ ኣብ ተወሰኑ ኮሞዲቲስ ኣብ ምሻጥ ዘሕልፍ ዝነበረ ብናይቲ ከተማ ሙኒሲፓሊቲ ሓለፍቲ ግብሪ ዘይከፈልካ ኢሎም ምስ ንብረቱ ምስ ወረስዎ ንባዕሉ ሱሳይድ ገይሩ ኣቃፂሉ፣ ንባዕሉ ኣቃፂሉ ዝሞተ እዩ። ብድሕሪኡ እቲ መንግስቲ ክነቓነቕ ዝገበረ ኣብ ቱኒዝያ ማለት እዩ። ኣብ ተመሳሳሊ እዋን ኣብ ግብፂ፣ ኣብ ሊብያ፣ ኣብ የመን ዝተረኣዩ ምንቅስቃሳት ናይ መናእሰይ ኣብ ኩሎም ስርዓታዊ ለውጢ ኣምፂኦም እዮም። ኣብ ገገሊኦም ፅቡቕ ስርዓት ዝመስረቱ እዮም፣ ገገሊኦም ከዓ ኣብ ዕንይንይ ኣለዉ። ግን ተናእሰ እቲ ኣይደለናዮን ዝበልዎ ስርዓት ግን ኣወጊዶም እዮም። ናይ ዩክሬን ሪቮሉሽን እውን ከምኡ ሪቮሉሽን ኦፍ ዲግኒቲ እዮም ዝብልዎ። ኣብ ሜዳን ስኩዌር ዝተገበረ ኣፕራይዚንግ እዩ። እዚ እውን ዩክሬን ካብ ናይ ራሽያ ፖሊሲ፣ ናይ ወፃኢ ጉዳይ ፖሊሲኣ ካብ ናይ ራሽያ መር ናብ ናይ ምዕራባውያን መር ፖሊሲ ክትቅይር ዝገበረ ለውጢ እዩ። ናይ ሱዳን እውን ከም ትፈልጥዎ ከምኡ ን30 ዓመት ዝፀንሐ ዑመር ኣልበሽር ካብ ስልጣን ክወርድ ገይሩ ስግግር መንግስቲ ዝመስረተ እዩ። ኣብ ኢትዮጵያ እውን ኣብዚ ብዙሕ ክብል ኣይደለኹን ስለ ንፈልጦ ናይ ሃይለ ስላሰ ኢንፋክት ወላ ይንበረሉ ኣብዚ ዝነበሩ ኣለዉ ብተምሃሮ ብመናእሰይ እዩ እቲ ዘውዳዊ ስርዓት ክወድቕ ዝኸኣለ፣ ዋላ እኳ ደሓር ብደርጊ ክጭወት ተኸኣለ። ናይ ቀረባ ግዜ ኣብነት እውን ፅቡቕ ኣብነት እዩ ክኾነና ዝግብኦ። እቲ ኣገባብ ትኽክል ድየ ትኽክል ብዘይገድስ ሕቶ መንእሰይ ከመይ ለውጢ ከም ዘምፅእ ኢና ኣብዚ ንረዳእ ዘለና። ስለዚ ብዓብላላይ ምንቅስቃስ መናእሰይ ኦሮሞን ኣምሓራን ኢህወደግ ካብ ስልጣን ክፋኖ ተገይሩ እዩ። እዚኦም ስእላዊ መግለፅታት ናይ ፈረንሳይ፣ ናይ ደቡብ ኣፍሪካ፣ ናይ ሃይለ ስላሰ፣ ናይ ኢህኣዴግ እዮም። ኣብ ታሪኻዊ ናይ ለውጢ መዋእላት እንታይ ኢና ንመሃር? ካብቶም ዘቕረብክዎም እንታይ ኢና ክንመሃር ማለት እንተሪኢኹምዎም እቶም ኣብነታት ኣብ ኩሎም ሕቶታት መናእሰይ ሰኣን ሰማዒ፣ ሰኣን ኣብ ሰዓቱ ሰሚዕኻ መልሲ ምሃብ እሞ ንዘይተርፍ ለውጢ ይብዛሕ ይውሓድ ህይወት ንጹሃን ዝተኸፈለሉ ምዃኑ እዩ። እንተይተኸፈለ ምልዋጥ እናተኸኣለ እዩ። ግን ከምቲ ዝበልክዎ ኩሉ ሻዕ ስታተስኮ ሜይንቴነርስ ስቕ ኢሎም ኣይለግሱን። ስቕ ኢሎም ኣይለግሱን። ስቕ ኢሎም ዝለግስሉ ኤክስፔሪየንስስ የለን ማለት ኣይኮነን። ደሓር ክመፀ እየ። ግን እቲ ዝሰፍሐ ዝነውሐ ታሪክ ሓይሊ ዝተሓወሶ ለውጢ ስለ ዝኾነ፣ ኢንፋክት እቶም መናእሰይ ኣብ መብዛሕትኡ ሓይሊ ተጠቐሙ ኣይኮኑን። እቲ ስታተስኮ ሜይንቴነር እዩ፣ እቲ ነባር ስርዓት እዩ ሓይሊ ዝጥቀም። ንኽዕግስ ክብል ኣብ ዝወስዶ ስጉምቲ እዩ ህይወት ዝሓልፍ። እምበር እቶም መናእሰይ ኣብ መብዛሕትኡ ሰላማዊ ቃልሲ እዮም ዝቕፅሉ። ስለዚ ኣብዚ ስልጡን ዘመን ግን ለውጢ ብዘይተኹሲ ስለ ዝከኣል፣ መሰረታዊ ናይ መናእሰይ ሕቶታት ማለት እውን ሰብኣዊ መሰል፣ ፍትሒ፣ ዲሞክራሲ፣ ፖለቲካዊ ተሳትፎ፣ ኢኮኖሚያዊ ተረባሕነት ወዘተ እንተተላዒሎም ግቡእ ምላሽ ኣብ እዋኑ ምሃብ ግድን ምዃኑ እዩ ዘርኢ እቲ ኤክስፔሪየንስ ማለት እዩ። ግድን ምዃኑ፣ ህይወት ምጥፋእ ክውስኽ እንተኮይኑ እምበር ለውጢ ዘይተርፍ ምዃኑ እዩ። ስለዚ ንዘይተርፍ ለውጢ ንምንታይ ዋጋ ይኽፈል እዩ? ምድምማፅ ምንግጋር እናተኸኣለ እዩ እቲ መልእኽቲ። መናእሰይ ናይ እማን ዘይሳተፍሉን ዘይመርሕዎን ፖለቲካዊ ምሕደራ ብመናእሰይ መሊሱ ዝወድቕ ምዃኑ እዩ። ብዙሓት ኣብነታዊ ናይ ዲሞክራሲያዊ ተሳትፎ ወይ ስልጡን ፖለቲካ ዝመርሖ ለውጢ ዝፈቐዳ ዓድታት ኣብ ቀጻሊ ልምዓትን ድልዱል ሰላምን ከም ዘለዋ እውን በቲ ሓደ መንገዲ ጥራሕ ዘይኮነስ፣ እቲ ዝበልክዎ ኣድላይ ዘይኮነ ዋጋ ተይተኸፈለ እውን ለውጢ ይመጽእ ከም ዘሎ ዘርእያ ዘለዋ ዓድታት እውን እዮም። ኣብ US ከምኡ እዩ ዘሎ፣ ሻብ ሕዚ ብንፈልጦ። ኣብ ህንዲ ካብ ዓለምና ዝሰፍሐ ዲሞክራሲ ዝበሃል እዩ። ኖርዲክ ሃገራት፣ ስካንዲኔቪያን ዝበሃላ፣ በዓል ዴንማርክ፣ ኖርወይ፣ ፊንላንድ፣ ስዊድን ናይ ዲሞክራሲ ኣብነታት እየን ሕዚ። ለውጢ ማለት ሜጀር ናይ ፖሊሲ ቸንጅ እውን ዘይክኾን ይኽእል እዩ። ተነኣሰ ናይ መሪሕነት ለውጢ ብንኡሱ ናይ መሪሕነት ለውጢ ኣገዳሲ እዩ። ኣብ ሜጀር ናይ ፖሊሲ ለውጢ ዋላ ተዘይሰርሑ ምትዕርራያት ከምቲ ኣሸኒፉ ዝመጽእ ፖለቲካ ፓርቲ ዘለዎ ዕላማ ኣንጻር ምትዕርራያት ይፍጠር ስለ ዝኾነ፣ ሓደሽቲ ነገራት ይኣትዉ ስለ ዝኾኑ፣ ኣብ ገገሊኡ እውን እዋኑ ዝፈቐዶ ዓብዪ ለውጥታት ናይ ፖሊሲ ይግበሩ እዮም። ስለዚ ለውጢ ማለት ካብ ዝቐለለ ተራ ናይ መሪሕነት ለውጢ ጀሚሩ ክሻዕ ዓበይቲ ናይ ፖሊሲ ለውጥታት ኢና ንብል ዘለና። ሶ ኣብ ኣሜሪካ በብእዋኑ ዝቕየሩ ፖሊሲታት ኣለዉ። ኢንፋክት ምስ ወፃኢ ጉዳያት ዝተሓሓዝ ብፍላይ ግን ሜጀር ዘይክኾን ይኽእል እዩ። ዲሞክራሲኦም ግን እናማዕበለ በብግዜኡ ይኸይድ ኣሎ ማለት እዩ። ሰላም እናፀንዐ ይኸድ ኣሎ። ኣብ ካልኦቶም ከምኡ እዩ። ስለዚ እዚ ኢና ኣብነት ክንገብር። እቲ ዘቕረብክዎ ቫዮለንስ ክንመሃር ኣይኮነን። ቫዮለንስ እንተየድለየ ለውጢ ክመፅእ ዘድሊ ምዃኑ ንምግላፅ እዩ። ተዘይኮይኑ ግን ዘይቐርብ ምዃኑ ምፍላጥ እውን ፅቡቕ እዩ። ዘይቐርብ ምዃኑ። ክብርኻ እናተደፈረ ናይ በላዕ መቋመቲ ኮይንካ ክትነብር ክንደይ ግዜ ክትፅመም ትኽእል? ኣይከኣልን፣ ከም ሰብ ስለ ዘይከኣል እዩ። ስለዚ ዲሞክራሲ ግድን እዩ። እሱ ኢና ክንመሃር ካብቱ ዘቕረብክዎ ማለት እዩ። ሳልሳይ ሴክሽን፣ ሰዓተይ ደሓን ድዩ? ከባብያውን ዓለም ለኻውን መትከላት ምብቃዕ መናእሰይ፣ Principles of Youth Empowerment። ኣብዚ ክሪኦ ዝደለኹ ኣንሕና ኣብ ምንታይ ደረጃ ከም ዘለና ንምፍላጥ ክሕግዘና ምእንቲ እዩ። መትከላት ሕገ መንግስቲ ትግራይ ወይ ኢትዮጵያ ያው ተመሳሳሊ ስለ ዝኾነ፣ መትከላት ሕብረት ኣፍሪካ፣ መትከላት ሕቡራት መንግስታት ክንርኢ ኢና። ኣብ ትግራይ ወይ ኢትዮጵያ ዘሎ ንመናእሰይ ትኹረት ዝገበረ ፖሊሲ ዳርጋ ንኩሉ ክፋል ሕብረተሰብ እውን ዝሓቆፈ እዩ። ግን ናይ መናእሰይ ኮንቴክስት ስለ ነውግዕ ዘለና ከም ዘሎ እዩ ክቐርብ ዘለዎ፣ ካሊእ ፍሉይ ክስታይ ስለ ዘይብሉ። ሓበራዊ ፖለቲኮ ኢኮኖሚያዊ ማሕበረሰብ ምህናፅ ዝዓለሙ መትከላት እዮም ዘለዉ ሕገ መንግስቲ ኢትዮጵያ ወይ ትግራይ። ኣብዚ ሓበራዊ ምፍቕቓድ ኣፈላላያት ብሄር፣ ጾታ፣ እምነት ትኹረት ይገብር። ኣፈላላያት ብማዕርነት ምርኣይ የምህር። ምምዕባል ባህሊ ምክብባርን ምክእኣልን። ኣበርክቶ መናእሰይ ንሓበራዊ ራእን ዕላማን ይብል። እዚኦም ማለት ኣብዚ ዝነቕሐ ግዜ ዲፎልት እዮም። ካርና ሕገ መንግስቲ እናጠቐስካ ተውግዐሎም ጉዳያት እውን ኣይኮኑን። ምክብባር፣ ኣፈላላይ ምቕባል፣ ከም ሰብ ንኤቭሪባዲ ወይ ኣሞንግ ኢች ኣዘር ምርኣይ ግድን እዩ። እንድሕር ሰልጢንካ ከምኡ እዩ። ግን ኣብ ናይ ፖለቲካ ሃሁ ከም ዘለና እዩ ዘርኢ። ስለዚ ዋና ትኹረቱ ናይ ኢትዮጵያን ናይ ትግራይን ሕገ መንግስቲ ወይ መትከላት ሕገ መንግስቲ ኣብ ህንፀት መሰረታዊ ፖለቲካዊ ንቕሓት እዩ። መባእታዊ ንቕሓት እዩ ዘምህር። ናይ ሕብረት ኣፍሪካ ቻርተር መናእሰይ ኣፍሪካ፣ ኣፍሪካን ዩዝ ቻርተር 2063 ዝብል ኣጀንዳ 2063 ትምህርትን ክእለትን፣ ስራሕ ዕድልን ፈጠራን፣ ምሕደራ ሰላምን ድሕንነትን፣ ጥዕናን ስነ ተዋልዶን፣ ሕርሻ፣ ለውጢ ኩነታት ኣየርን ሓለዋ ከባብን እዩ። እዚ ብዓብላልነቱ ኣብ ህንፀት ኢኮኖሚ የተኩር። ስለዚ ቁጠባዊ ውሕስና ንምርጋፅ እዩ ዝዓለመ ዋና ኣስኳል ዕላማ ናይ ኣፍሪካ ቻርተር። ኣብ UN General Assembly Resolution 58133 adopted in November 2003 ዝብሎ ንመናእሰይ ማለት እዩ። ንባዕልኻ ኣወንታዊ ምልከታ ምህላው፣ positive sense of self፣ ዓርስኻ ምግዛእ፣ ሰልፍ ኮንትሮል፣ ናይ ምውሳን ክእለት፣ ሞራላዊ ስርዓተ እምነት፣ ማሕበራዊ ምትእስሳር ማእኸል ይገብር። እዚ ኣነ ብዝተረደአኒ ኣብ ህንፀት ስብእና የተኩር ኢለ ኣለኹ። ሶ ምዕባለን ሓለዋን ስብእና እዩ ገዛኢ ዕላምኡ። ኣብዚ ንምርኣይ ዝደለኽዎ እቲ ጀነሲስ ናይ ዕቤት ገና ዝተርፈና ምዃኑ እዩ። ማለት ክንዲ እቶም ካልኦት ንኽልወጡ ዝወሰዶም ግዜ ክንፅበ ኣለና ማለት ግን ኣይኮነን። ነዊሕ ግዜ ዘድልዮ ለውጢ ምንዋሩ ናይቶም ካልኦት ዝተለወጡ ዓድታት እንድሕር ፈሊጥና፣ እሱ ምፍላጥና ንባዕሉ እቲ ናይ ለውጢ ግዜና ናትና ክሕፅር ይገብሮ እዩ። ስለዚ ክንዲ ናታቶም ግዜ ክንሓልፍ ግድን ኣይኮነን። ኣማኢት ዓመታት ወሲድዎም እንድሕር ኮይኑ፣ ናትና 5 ዓመት ወሲድና ዘይንውደአሉ ምኽንያት የለን። ምኽንያቱ ፈሊጥና ኣለና፣ ኣይደንቲፋይ ጌርና ኣለና እቲ ሽግር። ስለዚ እቲ ዕቤትና ገና ምዃኑ እሞ ግን ክንዓቢ ንኽእል ምዃንና ንምርኣይ እዩ። ኣብዚ ብቕዓት ዘይወነነ መንእሰይ ክገጥምዎ ዝኽእሉ ፀገማትን ሓደጋታትን ከ ታይ እዮም? ሓደ፣ መሃዛይ ብዘይምዃኑ ናይ ፅግዕተኛ ኣተሓሳስባ ከማዕብል ይኽእል እዩ። ብገዛእቲ ተደፋፊኡ ናብ ዘይምኽኑይ ኢራሽናል ናብ ዝኾነ ኲናት ብቐሊሉ ዝኣቱን ዘይሓትትን ይኸውን። ንዘይሕጋውን ሓደገኛን ስደት ዝደፍር ይኸውን፣ ይደፍር። ካሊእ መማረፅታት ስለ ዘይርኢ ማለት እዩ፣ ስለ ዘይነቕሐ ማለት እዩ። ፀረ ማሕበራዊ ክብርታትን ዝኾኑ ጥፍኣታት ወይ ወንጀላት ክፅመድ ይኽእል። ኣብ መዐወንቲ ንጥረ ነገራት፣ ዝተፈላለዩ ናይ ፆታዊ ጥቕዓት ምንቅስቓሳት ክወፍር ይኽእል እዩ። ጠንቂ ጥዕና ኣብ ዝኾኑ ጉዳያት ዘይጥንቀቕ ይኸውን። ንቕሓት ስለ ዘይህሉ፣ ዓለም ናይ ዝበፅሖ ስልጣነን ቴክኖሎጂን ተኻፋላይን ተዋሳኣይን እንተይኮነ ይተርፍ፣ መማዕደዊ ይኸውን። ሓደ ሓደ ግዜ እውን ዘይክፈልጦ ይኽእል እዩ እቲ ዝምዕደው። እዚኦም ዓይነት ሓደጋታት ክህልዉ ይኽእሉ እዮም። ግደ መናእሰይ ኣብ ጠለብ ፖለቲኮ ኢኮኖሚያዊ ለውጢ ኣብ ትግራይ ኮንቴክስት ክነምፅእ እንተለና፣ መናእሰይ ከም መሳርሒ ፖለቲካዊ ለውጢ ክኾኑ እንተለዉ እንታይ እዩ ዝገጥም? ሓደ፣ ብዝተጨበረ ብሄራዊ ምልዕዓል ይወፍሩ። ካብ ፖለቲካዊ ኮነ ወተሃደራዊ ትልምን ሓበሬታን ዝተገለሉ ይኾኑ። ኣብ ሓሳባት ኮነ ውሳነታት ተሳትፎ ኣይህልዎምን። ዝለዓለን ዘይተጸንዐን ዋጋ ክሻብ መስዋእትነት ይኸፍሉ። ባይ ዘ ወይ ኣብ ዝኣመኑሉ ዝፈለጥዎን ዘጽንዕዎን ንሳቶም ሓቂ ዝብልዎን እንተኾይኑ እቲ መስዋእቲ ናብ ሰማዕትነት እዩ ዝሰጋገር። ተዘይኮይኑ ግን መስዋእቲ ኮይኑ ይተርፍ። መስዋእቲ ከዓ ንእከለ ኢልካ ኢኻ ትገብሮ እምበር ንባዕልኻ ዝህበካ ረብሓ የለን። ከም ክፋል ሕብረተሰብ ንኣብነት መናእሰይ እንድሕር ኮይና መናእሰይ ንስዋእ ንመን? ንስታተስ ኮ፣ ንስታተስ ኮ፣ ንነባራት ገዛእትና ካሊእ ዕድመ መቐፀሊ መስዋእቲ ንኸፍል ማለት እዩ። ንናይ ባዕልና ፊቸር እንድሕር ኮይኑ ግን ሰማዕትነት እዩ። ኣነ ብኡ እየ ዝርድኦ። እቲ መስዋእቲ ናብ ሰማዕትነት ይሰጋገር እዩ። እንድሕር መሳርሒ ኮይና ግን ኣብ መስዋእትነት ጥራሕ ኣትተርፍ። ኣብ እዋን ሰላምን ልምዓትን ተረባሕቲ ኣይኾኑን፣ ናይ ምህዞን ኢኮኖምን ነፃነት የብሎምን፣ ፅግዕተኛታት ክኾኑ ይገብር። ኩሉ ዝኸፈልዎ ዋጋን መስዋእትን ንሓደ ጉጅላውን ንጉሳውን ጨቋኒ እኽብካብ ወይ ጉጅለታት ረብሓ ይኸውን። መንእሰይ ብዝሕ ዝበለ እንትመስሎ ግጭት እናወልዐ ዘጠጥቖም ግፍዐኛ ናይ መንእሰይ ደም እናተገበረሉ ቸቸ ዝብሎ ስርዓት ይሽከሙ። ዝህልዎም ዝሐሸ ዕድል ኣብዚ ከምዚ ዝበለ ኩነታት ዝሐሸ ሓሽከር ምዃን እዩ። ደረጃታት ሓሽከር እውን ኣለዉ እዮም። ስለዚ መሳርሒ ኮይኑ እንትርከብ እቲ ዝለዓለ ዕድሉ ምሩፅ ሓሽከር ምዃን እዩ። መራሕቲ እንትኾኑ መናእሰይ ከ እንታይ እዩ ዝህሉ? ባዕሎም ኣብ ዘጽንዕዎን ሓቀኛ ኣብ ዝበልዎን ብሄራዊ ረብሓ ይወፍሩ ወይ ይዓስሉ። ኣብ ናይ ባዕሎም ትልሚ ዝምስረት ኩሉ ዓይነት ሓበሬታ ይውንኑ፣ የመሓድሩ፣ ይፍንዉ፣ ይቕበሉ፣ ይውስኑ። ብነጻነት ፖለቲካዊ ውዳበታት ብምጥንኻር ህዝቢ የንቅሑን ይመርሑን። ኣብ ዝተጸንዐን ባዕሎም ዝኣመኑሉን ቃልሲ ዋጋን ሰማዕትነትን ይኸፍሉ። እዚኣ ሰማዕትነት እየ ኢለ። ኣብ እዋን ሰላምን ልምዓትን ኢኮኖሚያዊ ተረባሕነቶም የረጋግጹ። ዲሞክራሲያዊ ተሳትፎኦም ብቐጻልነት ይረጋገጽ። ውሳነ ወሃብቲ ይኾኑ። ምስ ዓለም ለኸ ምዕባለታትን ዕዳጋን ናይ ምርኻብ ነጻነቶም ይረጋገጽ። ወነንቲ ቴክኖሎጂን መሃዝትን ብምዃን ስራሕ ዕድል ይፈጥሩ ወይ የስፍሑ። ብዓብዩ ከዓ ዓዶምን ህዝቦምን ናብ ቀጻሊ ናይ ምዕባለ ሃዲድ ናይ ምእታው ዕድል ይረኽቡ ማለት እዩ። ኣብ መደምደምታ፣ እቲ መደምደምታ ከምጽእ እንተለኹ፣ ኣብ እዋናዊ ቃልሲ መንእሰይ ትግራይ ለውጢ ከመይ ኢና ዲፋይን ንገብሮ ብዝብል እንተገበርክዎ እቲ መደምደምታ ኢለ መሪጸ። ለውጢ ንብል ኣለና፣ ግን እንታይ እዩ? ካብዚ ኩሉ ዝበልናዮ እንታይ ሒዝና ንኺድ ዝብል እዩ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ሶ፣ እቲ መደምደምታ ከምዚ እንተገበርክዎ ይሓይሽ ኢለ። መእሰሪኡስ ለውጢ እንታይ እዩ? እንታይ ኢና ሒዝና ንኸይድ ዝብል ዝኾነ እዩ። ትግራይ ዝለዓለ ተሳትፎን መሪሕነትን መንእሰይ ዝተረጋገጸሉ ከይዲ ሕውየት ክትክተል ምግባር። ባይ ዘ ወይ፣ ዓኒና ኢና፣ ጠፊእና ኢና፣ ብዙሕ ነገር ስኢንና ኢና። እቲ ከይዲ ሕውየት ብግዜ የለን መንፈስ ጥራሕ ዘይኮነስ፣ ብብቕዓት እውን፣ ብኳሊቲ እውን፣ ብጽፈት እውን ክስራሕ እንድሕር ኮይኑ፣ መናእሰይ መራሕትን ዋና ተሳተፍቲ ናይቲ ኩነታት፣ ናይቲ ከይዲ ሕውየት ክኾኑ ይግባእ። ምኽንያቱ ቶሎ ክንሓዊ ኣለና፣ ብጽፈት ከዓ ክንሓዊ ኣለና። ስለዚ እቲ ሞያ ኣብኣቶም ኣሎ፣ እቲ ኢነርጂ ኣብኣቶም ኣሎ፣ እቲ ተዓጻጻፋይነት ኣብኣቶም ኣሎ። እቲ መናእሰይ ዝመርሕዎ ሕውየት እንድሕር ኮይኑ፣ ሙሉእ ሕውየት ናይ ምዃን ዕድሉ ሰፊሕ እዩ። ካብዚ ህዝቢ ወይ መንእሰይ ሕገ መንግስታዊ መሰሉ ተጠቒሙ ዓርሱ ብዓርሱ ክመሓደር፣ መራሕቱ ክመርጽ፣ ክቆጻጸር፣ ክግምግም፣ ከውርድ ዝኽእለሉ ምፍጣር ማለትና እዩ ለውጢ ማለት። መንግስትን ፓርትን ምፍላይ። ኣብዚ ምስ ናይ መንግስቲ ስልጣን ዝተደረበ ናይ ውድብ ኣሰራርሓ ኣሎ፣ ኦቨርላፕድ ሓደ ውድብ ኣይኮንኩን ሪፈር ዝገብር ኣብዚ። ዝኾነ ካሊእ ውድብ እንተመፂኡ እውን እዚ ነገር እዚ ከይኽተሎ እዩ። ኦቨርላፕ ዝኾነ ስልጣን ምውጋድ እዩ። ዝተሓዋወሰ እውን ኣሎ፣ ሚክስድ። እዚ እውን ክውገድ ክኽእል ኣሎ፣ ክንፅር ክኽእል ኣሎ። ወይ ድማ ስልጣን መንግስቲ ዝነጠቐ እውን ኣሎ፣ ሃይጃክ ዝገበረ። ከምዚ ዓይነት ኣካይዳን ኣሰራርሓን ፈሊኻ ምዕራይ ማለትና እዩ እቲ ለውጢ ክንብል ተለና። ካልእ ምውፋር ሓይልታት ፀጥታን ወይ ግጭት ጎንፂ ምእላይ፣ ሞኖፖሊ ኦፍ ቫዮለንስ ዝበሃል ናይ መንግስትን ናይ መንግስትን ብሕታዊ ስልጣን ምዃኑ ምርግጋፅ። እዚ ማለትና እዩ ለውጢ። ኣብያተ ምኽሪ ኣባላተን ብመሰረት ሕገ መንግስቲ ንህዝብን ንሕልንአንን፣ ኣባላቶም ንህዝብን ንሕልንኦምን ጥራሕ ተፀዋዕቲ ክኾኑ ምግባር፣ እዚ ምርግጋፅ ማለትና እዩ ለውጢ። ኣመሓደርቲ ወረዳታትን ከተማታትን እውን ከምኡ ንቤት ምኽርን ንናይቲ ብሄር ፕሬዚደንትን ተፀዋዕቲ ምዃኖም ብተግባር ምርግጋፅ ማለት እዩ። ኣሰራርሓ ዝበሃል ኣሎ ኣብ ናይ ውድብ፣ ኣብ ዝኾነ ውድብ ኣሰራርሓ ክህሉ እዩ። ብተግባር ኣብ መንግስትነት ተረጋገፀ ኣብ ውድብ ህወሓት ስለ ዝኾነ ኣብ ውድብ ህወሓት ኣሰራርሓ ዝበሃል ኣሎ። ኣሰራርሓ ማለት ጠቕላላ ኣመራርሓ ናይ ዞባ ይኹን ናይ ወረዳ ይግበር እሞ ቅድሚ ናብ መስርሕ ቤት ምኽሪ ኣትዩ ሹመት ምሃብ ምልዓል ምግባሩ ኣብዚ ጠቕላላ ኣመራርሓ እዩ ዝውዳእ። ኣብዚኣ ዝተደምደመት እከለ ይለዓል እከለ ይሾም ትብል ኣብ ቤት ምኽሪ ከይዳ ክትምለስ ኣይትኽእልን። ከም ዝበለ ኣሰራርሓ ኣብ ውድብ ጥራሕ ተወሲኑ ክተርፍ ምግባር ማለትና እዩ ለውጢ። ናይ መንግስቲ በጀትን ናይ ስራሕ ሰዓትን እውን ንዝኾነ ውድባዊ ምንቅስቃስ ከይውዕል ምኽልካል፣ ምእጋድ። ናይ ህዝቢ ነፃነት ምሕላው፣ ሰብኣውን ዲሞክራሲያውን መሰላት ምሕላው፣ ኢኮኖሚያውን ፖለቲካውን ነፃነት ህዝቢ ዘይምድፋእ ማለትና እዩ። ኣብዚ ኮንቴክስት እዚ ለውጢ ክብል እንተለኹ ናይ ትካላት ነፃነት ምሕላው ማለት እውን እዩ ለውጢ ማለት። ፖሊስ፣ ኣብያተ ፍርዲ፣ ኣብያተ ምኽሪ ወዘተ። ነፃነትን መሰላትን ውልቀ ሰባት ምኽባር፣ መለለይ መንነት፣ ናይ ወሳኒ ኩነት መረዳእታታት፣ ድጋፍ ወረቐታት፣ ረድኤት፣ ሴፍቲኔት፣ መጠሻ፣ መሬት ወዘተ ብምኽንያት ፖለቲካዊ ኣረኣእያ ከይኽልከሉ ምርግጋፅ ማለትና እዩ ለውጢ። ሕብረተሰብ ብድሌቱ ኣባል ናይ ዝኾነሎም፣ ኣባል ናይ ዘይኮነሎም፣ ብድሌቱ ኣባል ናይ ዘይኮነሎም ውዳበታትን ዘይጠለቦም ግልጋሎታትን ክፍሊታት ዘይምግዳድ። ኣብነት ናይ ኣባል ውድብ ይበሃል። ኣባል ውድብ ምዃኑ ዘይፈልጥ ሓረስታይ ናይ ኣባል ውድብ ክፍሊት ይኸፍል እዩ። ናይ ኣባል እንተኢሎሞ ዲፎልት እዩ በቃ። መዓዝ ከም ዝፈረመ መታወቂኡ መዓዝ ከም ዝተዋሃበ እውን ኣይፈልጥን። ጀስት ኣብ ገጠር ናይ ኣባል ከፊለ መፅአ ይብለካ። ናይ ምንታይ ኣባል ኣይፈልጥን። ማሕበራት እውን ከምኡ ናይ መናእሰይ፣ ናይ ግዛዕ ይበሃል፣ ናይ ደቂ ኣንስትዮ ይበሃል። ኣባላት ናይቲ ማሕበር ምዃነን ግን ኣይፈልጣን እተን ደቂ ኣንስትዮ። እቶም መናእሰይ እውን ከምኡ ይፈልጡ። ገገሊኦም እናፈለጡ ዝገብርዎ ክህልዉ እዮም፣ እሱ መሰሎም እዩ። ዘይፈልጥ ሕብረተሰብ ግን ይኸፍል እዩ። ናይ ወይን ጋዜጣ ዝበሃል ክፍሊት ኣሎ። መሰረተ ትምህርቲ ዘይተምሃረ ሓረስታይ ናይ ወይን ጋዜጣ ክገዝእ ይግደድ እዩ። ስለዚ ዘይመረፆም ግልጋሎታት ወይ ውዳበታት ክፍሊት ክኸፍለሎም ዘይምግባር ማለትና እዩ ለውጢ። ብኮንቴክስቱ ማለት ከምኡ ዓይነት ካልኦት ኣክቲቪስታት ክህሉ እዮም፣ ግን ኣብነት እየ ዘልዕል ዘለኹ። ምስፋን ዲሞክራስን ሰናይ ምምሕዳርን ማለትና እዩ ለውጢ። ፖለቲካን ተግባርን ምቅዳው ማለትና እዩ ለውጢ። ፖለቲካኻ ኣስሪፅካ ኣምሂርካ እቲ ሕብረተሰብ በቲ ፖለቲካዊ ፕሮግራም ንሱ መሪፁካ ከብቅዕ እንተሎ ክትትግብሮ ክትክእል ኣለካ ማለት እዩ። ስለዚ ኣብ ተግባር ምርካብ ማለት እዩ። ነቲ ዘይንቡር ንቡር እናገበረ ዝመፀ ናይ ፀለመ ፖለቲካዊ ባህሊ ምውጋድ ወይ ምኹናን ወይ ከምዚ ዓይነት ነገር ዘይምቕባል። ኣብ ፍረ ነገር ምትኳር፣ ኣብ ሰባት ዘይኮነስ ኣብ ኣጀንዳ ምምያጥን ምክታዕን ሓድሽ ባህሊ ክንለማመድ ኣለና ማለት እዩ። እቲ ነባር ባህሊ እዩ። ኣውዲቑና ኸዓ እዩ። ሕማቕ እዩ። ኢንፋክት ኢንዲዩስድ እዩ እምበር ብወለድና እውን ኣይነበረን። ጸለመ ጽቡቕ ኮይኑ ኣይፈልጥን። ግን ጸለመ መስርሕ ኮይኑ እዩ 30 ወይ ልዕሊኡ ዓመታት። እዚ እሺ፣ እዚ ምምሕያሽ ማለትና እዩ ለውጢ። ሕማቕ ተረኽ ብመርትዖን ስነ መጎትን ምፍራስ፣ ካውንተር ናሬቲንግ ስራሕቲ ክንሰርሕ ኣለና ከም መናእሰይ። ኣንጻር ተጋሩ፣ ኣንጻር መናእሰይ፣ ኣንጻር ክብርታትና ኣብ ዝመጽእ ነገር ደፊርና ክንቃለስ ክንክእል ኣለና። ትኽክል ዘይኮነ ትኽክል እናመሰለ ዝመጸ ተረኽ ከም ዘይኮነ ርኢና ብሓድሽ ትኽክለኛ ተረኽ ክንትክኦ ክንክእል ኣለና ማለት እዩ። መሰል ዓርሰ ውሳነ ህዝቢ ትግራይ ምርግጋጽ ማለትና እዩ ለውጢ። መሰል ዓርሰ ውሳነ ህዝቢ ትግራይ ብናተይ ኣረዳድኣ ተረጋጊጸ ኣይፈልጥን። ሓጺርን ግልጽን። መሰል ዓርሰ ውሳነ ህዝቢ ትግራይ ምርግጋጽ ካብ ነጻን ኣሳታፍን መረጻ እዩ ዝጅምር። ጥራሕ ኣይኮነን፣ ታሪኻዊ መሰላት ካብ ምሕላው እዩ ዝጅምር። ጥራሕ ኣይኮነን፣ ኲናት ኣካይድካ እንተተብቅዕ መሬትካ ኣሕሊፍካ ዘይምሃብ እዩ መሰል ዓርሰ ውሳነ። እቲ ኣብ ሕገ መንግስቲ ዝተጠቐሰ ዓርሞ እውን ዋላ ንሱ ናይ መወዳእታ ናይ ንበሎ ተነኣሰ ንሱ ምርግጋጽ እዩ መሰል ዓርሰ ውሳነ። ስለዚ ተረጋጊጹ ኣይፈልጥን። መናእሰይ ድሕሪ ኸዚ ኢና ክንሓስቦ ዘለና። እንታይ ዓይነት መንገዲ ይሃልወና እዩ እዚ ንክረጋገጽ? ዝተፈለየ መንገዲ እዩ ዘድልየና። በቲ ዝተመፀ ተመፂኡ ዝነበረና እውን ኣሕዲጉና ኣሎ። ስለዚ ተረጋጊፁ ከም ዘይፈልጥ ምውሳድ ኣገዳሲ እዩ። ኣሳታፊ ምዕሩይን ፍትሓውን ኢኮኖሚያዊ ተረባሕነት ዜጋታት ምርግጋፅ። ዓብላላይ ኩነታት ስነ ህዝቢ ማእኸል ምግባር ማለት መናእሰይ፣ ደቂ ኣንስትዮ፣ ከተማን ገጠርን ዝንባለ ምኽታም ምርኣይ ኣገዳሲ እዩ። ሃፍትታትና ኣበይ እዮም ዘለዉ? ፍልፍላት ሃፍቲ፣ መዓድናት፣ እፅዋት፣ መሬት፣ ካሊእ ዋላ ናይ ሂውማን ሪሶርስ እውን እዚ መሰረት ጌርካ ዝንፀር ፖሊሲ ክህልወና ኣለዎ። ኢንዳስትሪያላይዜሽን ናብ ምንታይ ብርኪ ኣሎ? ምትእስሳር ዕዳጋን ግሎባላይዜሽንን፣ ዲጂታላይዜሽን፣ እዚኦም ማእኸል ጌርካ ምስራሕ የድሊ። እዚኦም ማእኸል ምግባር ማለትና እዩ ለውጢ ክንብል ተለና ማለት እየ። ኣብ ዓለማዊ ቀጠናውን ከባቢያውን ፖለቲካን ዲፕሎማስን እውን ብፅሒትካ ምርግጋፅ፣ ኣብዚ ናይ ሓባር ተረባሕነት ምስ ካልኦት ጎረባብትና ይኹን ርሕቕ ዝበሉ ዓድታት ወይ ህዝብታት ሓበራዊ ተረባሕነት ኣብ ዝህልዎም ጉዳያት ዲፕሎማሲኻ ስልጡን ምግባር ኣገዳሲ እዩ። ኣብ ታሪኽ ምውቕቓስ ንኣምሃራይነቱ እንተዘይኮይኑ ኣብኡ ግዜ ዘይምጥፋእ፣ ንቕድሚት ምርኣይ፣ ፎርዋርድ ሉኪንግ ፖሊሲ ምኽታል ከም መናእሰይ። መናእሰይ ዝኾነ ሓይሊ ከይተጸበዩ መራሕቲ ዓዶም ክኾኑ ዝኽእልሉ ኩነታት ምምችቻው፣ ባይታ ምንጻፍ። ናይ ሓደ፣ ባይ ዘ ወይ፣ ኣብ ስታቱስ ኮ ዘለዉ ኣካላት ካብኣቶም ንጽበዮ ነገር እንተልዩ ንመናእሰይ ባይታ ምምችቻው፣ ናይ መናእሰይ ስራሕ ክሰርሑ ዘይኮነስ ባይታ ምምችቻው ትጽቢት ይግበር እዩ። ተዘየመቻቸዮም ግን ባዕሉ ባይታ ክፈጥር እዩ እቲ መንእሰይ። እቲ ዝሐሸ ሰለጤን ዝህልዎ ግን ስታተስ ኮ እናገደፉ ባይታ ምምችቻው እንተኽኢሎም ትግራይ ናብ ዝሐሸ ንቕድሚት ክትከይድ ትኽእል። ዋና ትኹረትና ከም መናእሰይ ሰላም ክኾን ኣለዎ። ኣብዚ ንሰላም ኩሉ ዓይነት ትሕቲ ናይ ህይወት መስዋእትነት ዘሎ ከፊልካ ሰላም ዝረጋገፅ እንድሕር ኮይኑ ኣብኡ ዝለዓለ ፃዕሪ ክንገብር ኣለና። ጎጎይኻ ናብ ኲናት ጠጠው ክብል ክኽእል ኣለዎ። ልዝብ ፀንቂቕና ክንጥቀም ክንክእል ኣለና። ካሊእ ፍትሕን ተሓታትነትን ክነረጋግፅ ኣለና። ክረጋገፅ እውን ክንሰርሕ ኣለና ከም መናእሰይ። ተሓታትነት፣ ፍትሒ ማለት ሳምበዲ ኣሲርካ ላብ ዝኾነ ምዕጓር ኣይኮነን። ዋላ ክሽለም እንተኾይኑ እውን ምሽላም ተሓታትነት እዩ። ስርሑ ኢኻ ኦዲት ትገብሮ። ሶ ፍትሕን ተሓታትነትን ምርግጋፅ ዋና ናይ መናእሰይ ናይ ምንቅስቃስ ማእኸል ክኾን ኣለዎ። ሓድነትናን ብሄራዊ ረብሓናን ምሕላው ኣብዚ ዘይምውጋይ። እዚ ኣብ ዝሓለፈ ዶክተር ገብረኣብ the cause to die for ዝበልዎ እዚ እዩ። ግን ናይ ግድን ክትሞተሉ ማለት ግን ኣይኮነን። እንተይ ሞትካ እውን ይረጋገፅ እዩ። ቅድሚ ሞት ብዙሕ ምሕሳብ የድሊ እዩ። ምድማር ምቕናስ የድሊ እዩ። ንጎኒ ንፀጋም ምኻድ የድሊ እዩ። ምንጣር የድሊ እዩ። ምሽላኽ የድሊ እዩ። ቅድሚ መስዋእትነት፣ ቅድሚ ሰማእትነት ንመናእሰይን ሓሳባቶምን ዋጋ ዘይህብን ዘቃልልን ዘይምሽካም፣ ከምኡ እውን ብሰላማዊ ኣገባብ ጠንኪርካ ምቅላስ ክሻ መወዳእታ። ኣብዚኣ ትጠቅም እያ ኢለ ዘምፃእኽዋ ቡከር ዝበሃል ኣክቲቪስት ናይ ኣሜሪካ፣ "The only time you should look down at people is when you are to pick them up" ዝብል ትጠቅም ትኽእል እያ ኢለ ዘምፃእኽዋ። ኣትሒትካ ትሪኦ ኣካል ኣይኮነን ዶ መንእሰይ፣ ዝኾነ ኣካል ካብ ናትካ ደረጃ ትሕት ኣቢልካ ትሪኦ ክህሉ የብሉን። ንታሕቲ ክትጥምት እኳ እንተኾይንካስ ክተልዕሎ እንተደሊኻ ጥራሕ ክኾን ኣለዎ። ካብቲ ዘለዎ ዓዘቕቲ ክተውፅኦ እንተደሊኻ ጥራሕ ክኾን ኣለዎ እዩ። ስለዚ ንመናእሰይ እኹል ዋጋ ምሃብ፣ ምስማዕ፣ ምድማፅ ጥራሕ ዘይኮነስ እኹል ክብሪ ምሃብ፣ ግዜ ምሃብ የድሊ እዩ። "Empower the youth, ignite the future" እትብል ኣብ ጎግል ዝረኸብኳ ኣብዚኣ ኣለኹ ትጠቅም እያ ኢለ። ዘለኣለማዊ ክብሪ ንሰማእታትና። የቐንየለይ። የቐንየልና ዶክተር ሽሻይ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም።